እጅል ሌላትኒ ከነሸንዳ ኮይኑ ዓዋልድ ማዕሪግን ዓይነይ ምስራኤይ ኣብ ማእኸል እዚአን ዛዋዕሮ ብፂተይ ክትህሉ ተመኒ ሕሉፍ ዓመታት ድሕሪት ምልስ ኢሉ ልበይ እንተስታውስ ኣወላ ብፂተይ ያዋነ ሸንዳ ንኹናት ትቐልስ ሓዛለይ እናበለት ኣብ ፅዕፅዕ ወግእ ትዘልል ተኹድድ ኣብ ዕሸል ዕድሚያ ኣሽሓት ገጢማ ትማርኽ ተሳድድ ኣብቲ ሓያል ድፋዕ ብየማናይ ጎነይ እንትትሕግዘኒ ውዕላ ዘኪረ ዛዋዕሮ ብፂተይ ቅንጅል ኢላትኒ ምስሊ ኸሪአዮ ኣብተን ኣሕዋተይ ቅንጅል ኢልክኒ ዋዕሮ ብፂተይ ዋይ ወትሮ ነባሪት ህያው ፍኺ ክሳብ ድኹ ኣብ ልቢ ኣለኺ ኣይቑ ዘማን ሜራት እንተጀግና ምስላ ዘኪሬ ዓብይ ንግና ካብ ዝምነይታ ምስጢር ባፂሬ ኣርሃ ጀጋኑ እዚ ዘኪሬ ስላለይላሉይ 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 እወይ ኣብ ክንዲ ቁናኑ ብኣፍሮ ሰንቲራ ግዜ ዝጠለቦ ለንጀር ስረ ገይራ ዓረረው ክሳዳ ክንዲ ዝውጦ መስቀል ካብ ኣፎም ዝባሩ ድዒንታ ብምኹሓል ኣብ ፅዕፅዕ ኹይናት ኣትያ እንዳሓመሰት ነሽሓት ገጢማ ደማን እንዳፍሰሰት ዕርፍቲ ዘየብሉ ለይትን ቀትርን ውግእ ጨካን ዓረር መፅያ ብፅኢት ክተጥፍ ዳሓልም ነይራ ሃገር ክትውንን ፍትሒ ክነግስ ሰላም ክኸውን ዋይ ሰላምስ ኮይኑ መራሒ የለን ስደት ነዊሑ ህዝበይ ቀሰንን ወይ ኣነ ጉዳም ወይ ትጉድይ ትነብዓላ ዛኽብር ታድይ ዋይ ዋላ ገቢራ ምእንቲ ፍትሒ ናቶም ግዲዱ ናይ ደቃ ሽርሒ ስላለይላሉይ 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 እንታይ ባየ ኾይነ እንታይ ባየ ኾይነ እንታይ ከትብልኒ መስዋዕቲ ብፂተይ ምእማን ዝኣብየኒ ሕልሚ ብኾነለይ ናብ ጌታ ዝምሕፅን ሎሚ ንኽትህሉ ነበረት ከይትኹን ከትድኹም ድምፃ ከም ዘይተሰነኹ ሎም ምስ ዕርኽታ የልሽ ኣለኹ ዓቢድካ ይትበሉ ኣረይ ትፍረድኒ ደቀ ሸንዳሪ ቅንጅል ኣይላትኒ ብመስዋዕቲ ብፂት ዝመፀት ወንበር ናብኣ ክትድሊ ኩላ ትምኩት ዋይ ተጐጃጅልኩም ካብ ትበኣሶ ኣብ ዘይበዝሉ ህዝቢ መልሱ ብደንቂ ሸላት ከም ዘይወፃኹም ንስኹም ሎሚ ትዳለሊኹም ዋይ መዚዲ ነይሩ ህዝቢ ቓልስና ሓደ እንደኹኑ ሎሙስ ምርሖና ስላለይላሉይ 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 ስላለይላሉይ